سينما سمرة سمرة كابيزي رابيزي حينا للنبة فلتت حبوس دستا صحاب سيني تروفتا نفسد النهار سينما سمرة عب سينما سمرة قدروا مزنك هوري وعاما كوميدي دراما لالا وزاتا سبورت فيلم سلام زغوركم تخاتلتي سينما سمر على توزينا سبورت حيزلكم قريبا لخو نمكتتالكم بخبري عدم بيني بركة حاتين لو ميزنا كسي صنعت لبسو كاب زماني ماني تاريخ زوارسي لعني خبر معدن للعنقو بحري نزحلفو سلسة معالتات أب هاجر تشاينا كاير زقني زور هوانغشان قدام 28 مسكرم سالساي مدرخو تزازيمو أبزا مدرخ دما تقادم 201 كيلومتر زرحقتا وردري ما كايدوم نزا مدرخ دما أسترالياوي كين ريتشاردس نوردرو بغلت ساعات 10 دقيقة شمون تكاليتن بمزام عود سالساي مدرخ زور هوانغشان كوينوم سربياوي دوسان راجوفيتشين استونياوي ميكيل رايمن بتما سالي 10 كاليتات ديحروم كالاين سالساي حيزم وردرم زازيمم أبزور الدر تسأميرم زقنيو إرتوان تقادم تزحاز ودرجة مس انعزب أبال فيليبينا ودغانتا 7-11 إيفن يمان بعصر تحد خالد ديحرو شاد شاي أبال جرمنا ودغانتا بايك إيد يويل هابت أب بتماسال جزير ديحرو مبل عسى دشته أبال 7-11 أخلو قبره ود على دماب سلسدغن 4 سلسن كاليتن ديحرو مبل 5 دشتن ترتحي زور الدرو زازيمم بزم مسرت نزور هوانغشان روسياوي أبال تشاينا ودغانتا تشنغدو رومان مايكين بشوعات ساعات 58 دقيقة 55 كاليتن بمزام عود زور هوانغشان كوينوم استونياوي ميكيل رايم شوعات كاليتا ديحرو كال اي ابال بايك ايد ايرتراوي يويل هابتاب كاب عودنا يزور الدر روماين مايكين بعسر شعات كاليتا ديحرو سالساي ترتا بمحاز ابوديوم ديبوم استروفو ايرتراوان تقادمتي ابال 7-11 دما ايفني مان بتشعات دغن 4 حرن كاليتن ديحرو مبل 4 سلستن اخليلو قبره ود على بعسران كلتن دغن كلت كاليتن ديحرو مبل سوسان حدن ترتح يزور الدرو زازيموم بنت بي روسياوي روماين مايكين ب40 نت بيك قداماي كوينو تعويتو سربياوي دوسان راجوفيتش ب31 نت بيك الاي استونياوي ميكيل رايم ب30 نت بي سالساي ترتح يزوم يويل هابتا ب10 شوعات نت بي شارت شاي ايفن يمان دمام ب6 نت بي مبل 10 4 ترتح يزوم فرنساوي ايمانويل كوغنات ب10 4 نت بي ام بالسعقب زور هوانغشان كوينو تعويتوم إرتراوي يويل هابتا بعسس السنة بكال أي هولنداوي أندري فان إنجلند ما بشومون تنت بي سالساي ترتحيزوم بغانتا تشايناوي تشنغدوك قدامي تخوينا تعويتا بايك إدراب عيتي 7-11 دما مبل 10 تحمشتا ترتحيزا وردرا زازي مالام شامبيون عالم قلم 28 مسكرم دك انستيو تقادمت بزكايدو ناي صرغا وردر قصيل وعيلوم ابزا وردر دما عبيت 93 عامتنين 254 بحد كيلومتر زرحقت وردر بحبر كايدن ابزا نمبل 4 غزي استخيرت وردر دما بيلجماويت لوتو كوبيكي نوردر ب 4 ساعات 5 دقيقه 26 كاليتن بمزام شامبيون عالم ناي صرغا وردر دك انستيو كوينا امريكاويت تشولي ديغرسن ايطالياويت اليسا لونغون دما تماسال غزي كاليتن سالسيتن ترتحيزن ابنت 93 عمد دما ابني عبيتي مبل 10 ترتحيزا زودت هولنداويت باك بيترس شامبيون عالم 93 عمد دك انستي خوينا اوسترالياويت نيف برادبوري كاليتي جرمناويت انطونيا نيدرماير دما سالساي ترتحيزا ابزور الدرك قداميت خوينا استعوتت بالجماويت لوتو كوبيكي 600 نا يو سي اي نتبي وسيدا تشيلو ديغرت 475 نتبي إليسا لونغو دما 400 نا يو سي اي نتبي وسيدان ابزور الدر تصميدا زوعلت ابال هاجرود غانتا إرترا سنة ولد ميكال وردرا كتزازم اي كالتن أفكرت قدم مشكلة عالم بهانكو تاخد صبي وصنحو شامبيون عالم نتصرقا وردر دك تبعتيو سنبل 90 شعات مسكرم كلتا 273 بتشعات كيلومتر بتشوفن زرقا حزلو وردر استقبرلو تثبيت كملسيوم أبزنيرو عامة شامبيون عالم كابنا إذا حلفة قزي حقرود قانتا بشكلة إيرترام 4 بدرجة ولو تورز ودرو تقارم تنحدد ما أب درجة كونتيننتازنت افتقادة بدمر بحموش تقادمتي كتوكاليام أبزور الدر دما أجمالك إح بحري بأمانيال قبر
እግዚአብሔር ቢንያም ግርማይ ናትናኤል ተስፋጽዮን ሄኖክ ሙሉ ብርሃንን ዳዊት የማንን ተወኪላ ደሞ ውጽኢት ንምዝጋብ ኣብ ጽርግያታት ስዊዝ ከተረአያ እዛ ሃገራዊት ጋንታ ኣቀዲማ ብሽዱሽተ ተቃዳም ተሳተፍ ምዃና ኣረጋጊጻ እኳ እንትነበረት ኣብ ዋዜማ ምጅማር ቻምፒዮን ዓለም መትከል ኢዮብ ኣብ ግዜ ልምምድ ድሕሪ ዘጋጠሞ ፎኪስ ማህረምቲ ካብታ ሃገራዊት ጋንታ ብምእላዩ እታ ሃገራዊት ጋንታ ቁጽራ ካብ 6 ናብ 5 ክወርድዩ ተገዲዳ ኣባል ቱርካዊት ክለብ ቤይኮዝ ገሪም ተቃዳማይ ናትናኤል ብርሃነ ከም ተጠባባቂ ተታሒዙ እኳ እንትነበረ ብሰንኪ ሕጽረት ግዜ ግን ክርከብ ኣይከኣለን ስለዚ ኣግማል ቀይሕ ባሕሪ በዞም ኣቀዲሞም ኣብ ላዕሊ ዝተገጹ ተቃዳምቲ ክትውከል እያ ኣብ 273 ኪሎ ሜትር ዝርሕቀቱ ተረርቲ ዓቐበታት ዝሓቆፈ ውድድር ንሃገራዊት ጋንታ ኤርትራ ብሉጽ ደረጃ ንኸተመዝግብ እንታይ ስልትዩ ዘርበሓ ቀዳማይ ኣብ ዝፍጠራ ጉጅለታት ልኡኻት ምስዳድ ከም ቻምፒዮን ዓለም ዝኣመሰሉ ናይ ሓደ መዓልቲ ውድድራት ብቕጽበታ ውድድር ዓባይ ጉጅለ መዛዘሚ ክረኽቡ ልሙድ ተርእዮ ኣይኮነን መብዛሕትኡ ግዜ ኣብ ልክዓዊ ቦታን ግዜን መሪፃ ብእትፍጠር ኣጥቃዒት ጉጅለዩ መዛዘሚኡ ዝረከበ ስለዚ ሃገራዊት ጋንታ ኤርትራ ኣብ ዝውድድር ክልተ ውጥናት ሒዛ ክትኣቱ ምዃና ከም ርድኡ ዝውሰድ እቲ ቀዳማይ ኣብ ዝፍጠራ ጉጅለታት ሓደ ወይ ድማ ክልተ ኣብ ጉዕዞ ክድምዑ ዝኽእሉ ተቃዳምታ ብምልኣኽ ንዝፍጠሩ ምዕባላታት ብቀረባ እናተኸታተለት ንፀወታ ኣንቢባ ናብ ረብሓኣ ምውዓል እዩ እዚ ማለት ግን ምስ ነፍሲ ወከፍ ዝሃደመት ጉጅለ ኣባላት ሰደድ ማለት ኣይኮነን ኣቀዲማ እታ ትፍጠር ዘላ ጉጅለ ንበዓል መን ዝኣመሰሉ ተቃዳምቲ ሓቂፋላ ምርኣይ እውን ኣገዳሲ ነገር እዩ ታደይ ፖጋቻ ወይ ድማ ሬሜኮ ኤቨነፐል ዝፈጥረዋ ጉጅለ ካልኦት ተቃራምቲ ዝፈጥርወን ጉጅለታትን ኣብ ገስጋስ ንዓወት እቲ ሓደገኛ ክትከውን ትኽእል ጉጅለ እታ ብከም ፖጋቻ ወይ ድማ ኤቨነፐል ትቐውም ጉጅለ እያ ከም ኣማኒኤል ዝኣመሰሉ ምኩራት ተቃዳምቲ ኣብ ቅድሚት ምስ ትፍጠር ሓደገኛ ጉጅለ ምዝህልዎም ንዘለዎም ተመክሮ ናይ ምጽማም ዓቕምን ኣግማል ቀይሕ ባሕሪ ብውሕዱ ኣብ ብሉጻት 10 ናይ ምእታው ትኽእልኣ ዝለዓለ እዩ ከም ናትናኤል ተስፋጽዮን ሄኖክ ሙሉ ብርሃንን ዳዊት የማንን ዝኣመሰሉ ተቃዳምቲ ሃገራዊት ጋንታ ኤርትራ እውን ኣብ ጉዕዞ ስናፋት ዘይምዃኖም ኣብ ግምት ምእታው ድሕሪ ኣማኒኤል ኣብ ዝፍጠራ ጉጅለታት ኣድማዕቲ ክኾኑ ዝኽእሉ ተቃዳምቲ እዮም ካልኣይ ንቢንያም ግርማይ ዕላማ ምግባር ናብ ሻምፒዮን ዓለም ኣቕኒዖም ካብ ዘለውና ሽኳ ተቃዳምቲ ተዝለዓለ ነጥቢ ሒዙ ኣትዩ ዝርከብ ቢንያም ግርማይ እዩ ናብዚ ውድድር ዋላ እኳ ከም ዴንማርካዊ ማድስ ፔደርሰን ኣውስትራልያዊ ሚኬል ማቲዩስ ስሎቬንያዊ ማቲየጅ ኮቬካ ዴንማርካዊ ማግናስ ኮርትን ስጳኛዊ ኣሌክስ ኣራምቡርን ዝኣመሰሉ ኣብ ሹኳ ዓቕሚ ዘለዎም ተቃዳምቲ ኣትዮም እንትሃለዉ ንናይ ዝሓለፈ ሓደ ዓመት ዓወታት ቢንያም ግርማይ ግን ክዳረግዎ ዘይከኣሉ ተቃዳምቲ እዮም ንብቕዓት ቢንያም ግርማይ ብቐረባ ዝፈልጡ ከም ታደይ ፖጋቻ ሬሜኮ ኤቨነፐል ዝኣመሰሉ ናይ ምጓዓዝን ዓቕብ ናይ ምሕኳርን ዓቕሚ ዘለዎም ተቃዳምቲ ንህላወ ቢንያም ግርማይ እናፈለጡ ንዓባይ ጉጅለ ምስኦም ከውዕልዋ ከም ነፍሰ ቅትለት እዩ ዝውሰድ ብውሕዱ እቲ ክገብርዎ ዝኽእሉ ኣብ ቀዳሞት ኪሎሜትራት ብዝፈጥርዎ መጥቃዕትታት ዓባይ ጉጅለ ተኣኪባ ንኸይተድማዓሎም ብኣጉ ዓቕምታታ ምብታን እዩ ውጥኖም እንተፈሽሉ ድማ ቢንያም ግርማይ ብዘይ ዝኾነ ፀገም ምስ ዓባይ ጉጅለ እንተውዒሉ እቲ ዝፍጠር ዘኢትነገር ክኾኖም እዩ ህላውነት ቢንያም ግርማይ ኣብ ብሉፅ ቁመና ድማ እቲ ካልኣይ ውጥን ፕላን ቢ ሃገራዊት ጋንታ ኤርትራ እዩ ሃገራዊት ጋንታ ኤርትራ ዓይነታውን ተፃወቲ ሓቂፋላ ዝበሃል ድማ ነዞም ክልተ ኣቀዲሞም ኣብ ላዕሊ ዝተገልጹ ውጥናት ኣብ ግምት ብምእታው እዩ ሳልሳይ ሃገራዊት ጋንታ ኤርትራ ዝህልኽ የብላን ብሓሙሽተ ተቃዳምታ ኣንጻርትን ብሙሉእ 8 ተቃዳምቲ ናብ ዝውድድር ኣትየን ዝርከባ ሃገራውያን ጋንታታት እቲ ጠማጠም ሃገራዊት ጋንታ ኤርትራ ንዘለዋ ሕፅረት ተቃዳምታ ኣብ ግምት ብምእታው ኣብ ቅድሚት ዓባይ ጉጅለ ወፅያ ኣብ ተወሳኺ ሃርክታት ዘእቱ የብላን ብውሕዱ ካብ መውደቕቲ ይኹን ካብ ዝተፈላለዩ ነገራት ሓራ ኮይና ንምጽናሕ ኣብ ውሕዝ ቦታ ኮይና ንፀወታ ብቐረባ ምክትታል ከገድሳ እዩ ኪሎሜትር ብዝነውሐ ቁፅሪ ኣብ መወዳእታ ሙሉኣት ተቃዳምቲ ዝሓዛን ጎደሎ ዝሓዛን ኣብ ቁመና ማዕረ ናይ ምዃን ትኽእለን ዝለዓለ እዩ እቲ ሕቶ ዓይነት ጋንታ ዝለዓለ ጸዓት ዓቂባ ጸኒሓ እዩ ትመልሲ ዓበይቲ ሃገራውያን ጋንታታት ንሓድሕደን ኣብ ዝበልዓሉ ድማ ኣግማል ቀይሕ ባሕሪ እቲ እንኩ ክትገብሮ ትሕተቶ ውሕስነት ተቃዳምታ ምርግጋጽ ጽራይ እዩ እምበኣርከስ እዞም ኣብ ላዕሊ ዝገለጽናዮም ሰለስተ መንገድታት ንሃገራዊት ጋንታ ኤርትራ ብሉፅ ደረጃ ከተመዝገብ ክሕግዝዋ ዝኽእሉ ስልትታት እዮም ኣብዚ ሎም ዓመት ቻምፒዮን ዓለም ከም ቤልጅማዊ ወንት ቫን ኣርተን ዴንማርካዊ ዮናስ ቪንጌጋርድን ብዝተፈላለዩ ምኽንያታት ዘይህልው ተቃዳምቲ እዮም ብኣንጻሩ ድማ ዝሓለፈ ዓመት ስሞም ካብ ዝተፈላለዩ ውድድራት ብተደጋጋሚ ካብ ምጽዋዕ ይዕሪፉ ዘይፈልጥ ከም ታደይ ፖጋቻ ሬሚኮ ኤቨነፐል ፕሪሞዝ ሮግሊች ኣዳም ያተስ ጃኦ ኣልሜዳ ሚካኤል ላንዳ ቤን ኦኮነር ካርሎስ ሮድሪገዝ ኣሌክሳንደር ቭላሶቭ ፔሎ ቢልባኦ ማቲያስ ኬልሞንሰን ኤንሪክ ማስ ጃይ ሂንድለይ ማቲዮ ጆርጊንሰን
ዮዋን አይሶም ሳይሞን ያተስ ዴቪድ ጋውዱ ብራንዶን ማክናልቲ ዲያጎ ኦሉሲ ሳንቲያጎ ቡትራጎ ሮማን ባርዴት ኦስካር ኦንለን ካልኦት ዓበይቲ ተቃደምትን ነታ ናይ ነፍስ ወከፍ ብሽክለታ ዘውሩስ ተቃደመ ሕልሚ ዝኾነ ዘውሪ ሻምፒዮን ዓለም ንምድፋ ድናጎኦም ስሒሎም ንሰዓታት ምጅማር ጽበዩ ዘለው ተቃደምትዮም ኣብ ዝሓለፈ ዓመታት ንዝውድድር ዝተዓወትሉ ተቃደምቲ ምስን ዕዘብ ድማ ዝሓለፈ ዓመት ሆላንዳዊ ማቲው ቫንደርፖል ኣብ 2022 ቤልጅማዊ ሬሚኮ ኤቨነፐል ኣብ 2021 ከምኡ ድማ 2020 ፈረንሳዊ ጁልያን አላፊሊፕ ኣከታቲሉ ንክልተ ዓመታት ተዓዊትሎ ኣብ 2019 ዴንማርካዊ ማድስ ፔደርሰን ኣብ 2018 ስጳኛዊ አሌኻንድሮ ቫልቨርደ ካብ 2015 ክሳብ 2017 ስሎቫኪያዊ ፔተር ሳጋን ኣከታቲሉ ንሰለስተ ዓመታት ብምዕዋት ሃትሪክ ሰሪሑ ኣብ 2014 ፖላንዳዊ ሚካኤል ክዊቶውስኪ ኣብ 2013 ፖርቱጋላዊ ሩይ ኮስታ ኣብ 2012 ቤልጅማዊ ፊሊፕ ጂልቤርት ኣብ 2011 እንግሊዛዊ ማርክ ካቨንዲሽ ኣብ 2010 ድማ ኖርዌጃዊ ቶር ሁስሆቭን ንሻምፒዮን ዓለም ናይ ጽርግያ ውድድር ተዓዊቶምሉ ዝፈልጡ ተቃደምቲዮም ኣብ ዝነሎም ዓመት ቻምፒዮን ዓለም ብድምር ብ96 ተቃደምቲ ኣብ ጽርግያ ስዊዝ ክግደሙ እዮም ካብዞም ተቃደምቲ እቶም 66 ሎም ዓመት ንፍልማ ግዜ ኣብ ውድድር ጽመዱ ተቃደምቲዮም ኣብ 91 ዓመታት ቻምፒዮን ዓለም እታ ዝበዝሐ ዓወታት ዘጎናጸፈት ሃገር ቤልጅየም ኮይና እዚ ሃገር ወድጋንታ ኣብ 27 ውድድራት ቻምፒዮን ዓለም ናይ ጽርግያ ውድድር ብመንገዲ ተቃደምታ ዘውዲ ሻምፒዮን ደፊኣ ጣልያን ብ19 ተስዕባ ፈረንሳ ድማ ብ10 ዓወታት ሳልሳይ ተርታ ሒዛላ ኤርትራዊ ተቃዳማይ መጋቢት ክለብ ኢንተርማርሼ ዋንቲ ኣኽሊሉ ኣረፋይነ ዓርቢ ኣብ ዝተኻየደ ናይ 23 ዓመት ውድድር ሻምፒዮን ዓለም ኣብ ዝካየድ ዝነበረ ውድድር መውደቕቲ ስለ ዘጋጠሞ ውድድር ከቋርጽ ምግዳዱ ኣይርስዕን ድሒሩ ድሕሪ ዝተገብረሉ ሕክምናዊ መርመራ ድማ ኣኪለስ ዝኾነ መስበርቲ ከም ዘይብሉን ንሓፀርቲ ሳምንታት ጥራይ ካብ ኮረሻ ብሽክለታ ክእለ ምዃኑን ተገሊጹ بارك زخبركم تخطاتلتي سينما سمرن لم تحسونا أبزي نزازم أبكت علي بخالد تحسوتات كسام نرخب سلام